ሰላም ክቡራት ተኸታተልቲ፣ ኣብ መቐለ እንታይ እዩ ተፈጢሩ? ምምሕዳር ቤት ጽሕፈት ናይ ጀነራል ታደሰ ወረደ ተኸቢቡ እናተባህለ እዩ። ደጀን ቢሮ ዛጊድ በቶም ዕጡቓት ኣብ ትሕቲ ንሶም ተቖጻጺሮሞ ከም ዘለዉ እዩ። ከምኡ ድማ ዝተፈላለየ ዓይነት ዕጥቂ ዝሓዙ ኣባላት TDF ኣብ መቐለ ተሰሪዖም ክኸዱ ከለዉ ዘርኢ ቪድዮ እውን ተለቒቑ ኣሎ። ብጣዕሚ መሕዘኒ ዝኾነ ዜና ተሰሚዑ ኣሎ። ሓደ ፖሊስ ድማ ተቐቲሉ እናተባህለ እዩ። ንሓደ ኣባል ፖሊስ ወቒዑ ከም ዝቐተሎ ተፈሊጡ። ጀነራል ታደሰ ወረደ ካብ ስልጣን ክወርድ ይኽእል እዩ ዝብሉ ሓደ ሓደ ሓበሬታታት እውን እናተጋውሑ እዮም ዝርከቡ። ስልጣኔን ለመልቀቅ ተገድጃለሁ ማለታቸው ተሰምቷል። ከምኡ ድማ ብጣዕሚ መሕዘኒ ዝኾነ ዜና ሕዚ እውን ተሰሚዑ ኣሎ። ካብ ኦምራኩባ ተፈናቐልቲ ስደተኛታት ምዕራብ ትግራይ ሓያል ዝኾነ ባርዕ ሓዊ ተላዒሉ እናተባህለ እዩ። ክሳብ መጨረሻ ምሳይ እንተጸኒሕኩም እዚኣቶምን ካልኦትን ክንርኢ ኢና። ክቡራት ተኸታተልቲ፣ እዚ ምድላው ላይክ እናገበርኩም ክትጅምርዎ ይላበወኩም። ሳብስክራይብ እናገበርኩም ድማ ቤተሰብ ኩኑ ክብለኩም ይደሊ። ክቡራት ተኸታተልተይ፣ ሕዚ ናብ ናይ መጀመርያ ምድላው ከሕልፈኩም፣ ሰናይ ምክትታል። ክቡራት ተኸታተልቲ፣ እሞ ነዚ ናይ መጀመርያ ኣጀንዳና ክንሓልፍ ከለና፣ መቐለ ተኸቢባ ዝብል ብዙሕ ሰብ ዋዕ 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 ክብል ሰሚዕና። እሞ እስኪ እንታይ እዩ ተፈጢሩ ኣብ መቐለ ንዝብል ነገር፣ ኣባላት ኣርሚ 31 ዝኾኑ TDF ከባቢ 71 ዝኾኑ ናይ ባዕሎም ዕጥቂ ብምሓዝ፣ ክላሽን ከምኡ ድማ ብሬንን ድሽቃን ብምሓዝ ናብ ቤት ጽሕፈት ናይ ፕሬዚደንት ታደሰ ወረደ ክኣትዉ ከለዉ ዘርኢ ምስሊ ኣሎ። እሞ ንሱ ርኢና ንመለስ እሞ ገለ ኸኣ ክንብል ኢና። ከም ትሪእዎም ዘለኹም እዞም ኣባላት ኣርሚ 31 ዝኾኑ TDF ኣሕዋትና ናብ ቤት ጽሕፈት ናብ ፕሬዚደንት ታደሰ ወረደ ክኸዱ ከለዉ ዘርኢ ምስሊ እዩ። ናይ ባዕሎም ዝኾነ ብረት ኣለዎም፣ ድሽቃ ክሳብ ብሬን ዝኣክል ማለት እዩ። ክቡራት ተኸታተልቲ፣ እዚ ኩሉ ሒዞም እዮም ናብዚ ቤት ጽሕፈት ክኣትዉ ጀሚሮም። ነዚ ዝረኣየ እቲ ማሕበረሰብ ከኣ ዓብዪ ዝኾነ ጭንቀት ውዒልዎ። ነናይ ባዕሎም ዝኾኑ ብዙሓት ነጠፍቲ ማሕበራዊ ሶሻል ሚድያ ከኣ ነናይ ባዕሎም ዝኾነ ሓበሬታ ከጋውሑ ውዒሎም፣ ገሊኦም ብጣዕሚ ከጋድድዎ፣ ገሊኦም ብጣዕሚ ሕማቕ ነገር ክጽሕፉ፣ ገሊኦም ከኣ ከምዚ ኮይና ትግራይ፣ ከምዚ ተላዒሉ፣ ከምዚ ኮይኑ፣ ብቻ ነቲ ማሕበረሰብ፣ ነቲ ህዝቢ ከጭንቕ ዝኽእል ጽሑፋት እናወፀ ጸኒሑ እዩ። እሞ እንተኾነ ግን እንታይ እዩ ተፈጢሩ? ኣብ ደጀን ቢሮ ከይዶም እቶም TDF እንታይ ገይሮም፣ እንታይ ሰሪሖም፣ እንታይ እዩ ተፈጢሩ፣ እንታይ እዩ ከምዚ ገይርዎም፣ ምኽንያቶም እንታይ እዩ ንዝብል ነገር እስኪ ቀጺልና ንስማዓዮም። እቶም ዕጡቓት ኣብ ትሕቲ ንሶም ተቖጻጺሮሞ ከም ዘለዉ እዩ ዝረኸብናዮ ሓበሬታ ዘመላኽት። እቶም በዝሖም ኣስታት 71 ዝኾኑ ኣባላት ኣርሚ 31 ዝኾኑ ካብ ከባቢ ወረዳ እንደርታ ኣራጉረ ከም ዝመጹ እዩ እቲ ዝረኸብናዮ ሓበሬታ ዘመላኽት፣ ክሳብ ሕዚ ብዘሎ ሓበሬታ ማለት እዩ። ካብ ናይ ውልቀ ጀሚሩ ድማ ናይ ጉጅለ መሳርሒ ዝተዓጠቑ እዮም። እዞም ዕጡቓት ነቲ ደጀን ቢሮ ተቖጻጺሮሞ ዝርከቡ ክላሽን፣ ብሬን፣ ዶሽቃ እውን ሒዞም ምዃኖም ኣረጋጊጽና፣ ብዓይንና እውን ዝተዓዘብናዮ እዩ። ናብ ደጀን ቢሮ ምእታው ኣይፍቀድን። ኣብኡ እቲ ከባቢታት እውን ምንቅስቓስ ሰራሕተኛታት ናብኡ ክኣትዩ ኣይከኣሉን። ኣውቶቡሳት ሰርቪስ ሰራሕተኛታት እውን ሰራሕተኛ ሎሚ ንግሆ ናብ ቢሮኦም ንከምፁ ሰርቪስ ካብቲ ቢሮ እየን ተበጊሰን ዝኸዳ። ንግሆ ሒዞም ክኸዱ ክወፁ ዘይምኽኣሎም እዩ ዝረኸብናዮ ሓበሬታ ዘመላኽት። ኣብ ደጀን ቢሮ ከባቢታት ድማ መካይን ምንቅስቓስ ዘይኽእላሉ ኩነታት እዩ ዘሎ። ናብቲ ቢሮ ምእታው መኪና ኣይፍቀድን። በቲ ቢሮ ኣቢልካ ድማ ናብ ካልኦት ከባቢታት ምጉዓዝ እውን ዘይፍቀድ ምዃኑ እዩ፣ ንተሽከርከርቲ ዕፁው ምዃኑ ኢና ርኢና። እቶም ዕጡቓት መሳርሒ እውን ኣፃዊዶም ዝረኣናሉ ኩነታት እዩ ዘሎ። ቅድም ኢለ ከም ዝገለፅክዎ ካብ ዝነኣሰ ክሳብ ማእኸሎት ወይ ድማ ናይ ጉጅለ መሳርሒ ዝበሃሉ ክላሽ፣ ዶሽቃ፣ ብሬን ሒዞም፣ ስናይፐራት እውን ሒዞም ኢና ተዓዚብና። እቶም 71 ዝኣኽሉ ዕጡቓት ማለት እዩ። ኣፃዊዶም ኣብቲ ከባቢታት ሰባት ብእግሪ ምንቅስቓስ ይከኣል እዩ፣ ግን መካይን ከይንቀሳቐሱ ዝኸልከልሉ ኩነታት ኢና ርኢና። ነቲ ቢሮ ዝሕልዉ ዘብዐኛታት ወይ ልሙድ ዋርድያታት ዝነበሩ ግን ኣብቲ ውሽጢ ከም ዘለዉ ካብ ምንጭታትና ገሊጾምልና እዮም። ኣብቲ ውሽጢ ምንቅስቓሶም ከም ዘየቋረጸን ኣብቲ ውሽጢ ግን ከም ዘለዉ እቶም ዘብዐኛታት እዩ ዝግለጽ። ሕቶ ናይቶም ዕጡቓት እንታይ እዩ ዝብል ሕቶ መሃያ ምዃኑ እዩ ዝረኸብናዮ ሓበሬታ ኣመላኺቱ ዘሎ። ሕቶ መሃያ ንክልተ ወርሒ ዝኣክል ከም ዘይተኸፈሎም እዩ። ሕቶኦም ክምለሰሎም ድማ ብተደጋጋሚ እናሓተቱ ምጽንሖም እዮም ገሊጾም። ሕቶ መሃይኦም ብዘይምምላሱ ነዚ ስጉምቲ እዚ ምውሳድ ከም ዝተገደዱ እዮም ይገልጹ ዘለዉ። ሕቶ መሃያ ቀዲሙ እውን ዝጸንሐ ምዃኑ ይፍለጥ እዩ። ኣባላት ኣርሚ 22 ሕቶ መሃያ ብምሕታቶም ቅድሚ ሕዚ ዓበይቲ ጎደናታት ከተማ መቐለ ብምዕጻዎም፣ ብተመሳሳሊ ናብ ዝተፈላለዩ ከባቢታት ትግራይ እውን ተመሳሳሊ ስጉምቲ ተወሲዱ ነይሩ እዩ። ሕቶ መሃያ ኣይተኸፈለን ብምባል መንገድታት ናይ ምዕጻው ናይ ኣባላት ሰራዊት ምንቅስቃስ ርኢና ነይርና ኢና። ቅድሚ ሓደ ወርሕን ፈረቓን ቅድሚ ክልተ ወርሒ ከባቢታት ኣብ ከተማ መቐለ ብኣርሚ 22 ተጀሚሩ፣ ኣርሚ 50፣ ካልኦት ኣርምታት እውን ተሳቲፈናሉ መንገድታት ናይ ምዕጻው ምንቅስቃስ እናተዓዘብና ኢና ነይርና። መሃያና ኣይተኸፈለናን ዝብል ማለት እዩ። ሽዑ ካብ መሃያና ኣይተኸፈለናን ብተወሳኺ ወይ እውን መሃያና ኣብ ግዜኡ ኣይመፀናን ካብ ዝብል ብተወሳኺ ንመንበሪ ዝኸውን መሬት ይወሃበና፣ ወርሓዊ ክፍሊትና ብእዋኑ ኣይኽፈለናን ዘሎ፣ ብግቡእ ክዳንን ሳእንን እውን ኣይንረክብን ዘለና፣ ኣብ ጣብያታት ይኹን ከባቢ ምምሕዳራት ድማ ዘተኣናግደናን ሰማዕ እውን ኣይረኸብናን ክብሉ እዮም ዝገልፁ። ክቡራት ተኸታተልቲ፣ እሞ ከም ትሰምዑ ዘለኹም እቶም TDF ኣብዚ ሰዓት እዚ ናብ ቤት ፅሕፈት ፕሬዚደንት ብምኻድ ናይ ባዕሎም ዝኾነ ሕቶ ኣቕሪቦም ኣለዉ። እቲ ሕቶ ድማ እንታይ ነይሩ? ኣብ ዝግበአና ጥቕማ ጥቕምን ደሞዝን ኣብ ግዚኡ ክወሃበና ይግባእ ዝብል ነገር እዩ ነይሩ። ከምኡ ድማ ኣብ ሰዓት እዚ ንባዕሎም ነቶም TDF እኹል ዝበሃል ኣገልግሎት ኣይንረክብን ዘለና። ከምኡ ድማ ክዳን ድዩ፣ ሳእኒ ድዩ ወይ ከዓ ብዙሕ ነገር ብቻ ነቶም TDF ዝግባእ ነገር ብእዋኑን ብግዚኡን ኣይንረክብን ዘለና ዝብል እዩ ነይሩ። ሃይለ ኣራፋይነ ዝፖሰቶ ሓደ ፖስት ነይሩ፣ ተረጋግዑ ብውሕልና ይእለ ኣሎ ዝብል እዩ። እቶም ናብ መንግስቲ ትግራይ ሕቶ ኣለና ኢሎም ናብ መቐለ ዝመፁ ተጋደልትና ዋላ እኳ ምስ ዕጥቆም እንተኾነ ሕዚ የዘራርብዎም ኣለዉ እዮም። ትማሊ ምስ ዕጥቅኻ ናብ ከተማ ንምእታው ዝተገበረ ሙከራ ብውሕልና ብምእላይ ኣብ ናይ ቀደም ሰሜን እዚ ንኽሓድሩን ኣብኡ ክድረሩን ብምግባር ብሰላም ተኣልዩ እዩ። ሎማዓንቲ ከዓ ኣንጊሆም ሕቶኦም ናብ መንግስቲ ትግራይ ንምቕራብ ናብ ደጀን ቢሮ ከይዶም ኣለዉ። ዘጨንቕ ነገር የለን ዝብል ሓደ ፅሑፍ ፅሒፉ ነይሩ ሃይለ ኣረፋይነ ማለት እዩ። ክቡራት ተኸታተልቲ፣ እዚ ነገር እዚ ሕዚ እውን ብብዙሕ ኣንግል ክረአ ስለዝተረኣየ፣ ፖስት ክግበር ስለዝተረኣየ፣ ኣብ ሰዓት እዚ ነናይ ባዕሉ ብዙሕ ኣብ ሶሻል ሚድያ ብዙሕ ሰብ ናይ ባዕሉ ዝኾነ ርእይቶ ክፅሕፍ ስለዝተረኣየ እዩ። ከምኡ ድማ ሓሶት ዝፅሕፍ እውን ብዙሕ ሰብ ስለ ዘሎ ኣብ ሰዓት እዚ መቐለ ፅቡቕ ኣላ። ክሳብ ሕዚ ምንም ዝተፈጠረ ነገር የለን። ምንም ናይ ተኹሲ ጥይት፣ ከባቢ ሰዓት 8 ዝኸውን ሓንቲ ጥይት፣ ሓደ ናይ ተፈንጃሪ ነገር ተላዒሉ ኣሎ፣ ተሰሚዑ ኣሎ። እቲ ተፈንጃሪ ነገር ድማ ካብቶም TDF ድዩ ካብ ካልእ ድዩ ዝተፃረየ ነገር የለን። ብኡ ዝተጎድአ ሰብ እውን የለን። ኣብ ከባቢ ሓወልቲ ዘጋጠመ እዩ እዚ ነገር እዚ ዝነግረኩም ዘለኹ ክቡራት ተኸታተልቲ። እስኪ ንቐፅል። ሕዚ እውን ሃይለ ዝበሎ ሓደ ነገር ኣሎ። ሰበር ምእታወይ እቲ ዋና ምኽንያቱ ተጣሚሙ ናብ ማሕበረሰብና ከይበፅሕ እሞ ካሊእ ስግኣት ከይፈጥር ንምግባር ጥራሕ እዩ። ነዚኦም ኣብ መቐለ ከባቢ ካብ ዝመከሩ ሓደ ጀነራል ዘነበ እዩ። ኖርወይ እውን ከምኡ ከዘራርብዎም መኪሮም እዮም። ግን ከዘራርብዎም ፈቃደኛታት ኣይኮኑን። ነገር ግን ትግራይ ብ100 ሰብ ጥራሕ ኣይኮነትን፣ ተጋደልቲ ትግራይ ኣማኢት 100 ጥራሕ ኣይኮኑን። እዚኣቶም እውን ንሕማቕ ክመፁ እዮም ዝብል እምነት የብለይን፣ ኣይመፁን እዮም። ኣይትስግኡ፣ ኣይትጠራጠሩ ባህሊ እየ። ነገር ግን ኩሉ ግዜ ናይ ሓደ ሰብ ሓሳብ ካብ ክኸውን ናይ ብዙሕ ኣወንታዊ ኮይኑ ክመፅእ ከሎ መፍትሒ ፀገምና እንታይ እዩ ዝብል ክንሪኦ እንዲና። ሕዚ እቲ ንዓኣቶም እውን ፀገም ኮይኑ ኣልዒልዎም ክኾን ዝኽእል፣ ነቲ ፀገም መፍትሒ ክኸውን ዝኽእል ካብ ሃይለ፣ ካብ ገብረ ማርያም፣ ካብ ወልደ ማርያም ክመፅእ ዝኽእል ነቲ ዓዲ ከሳግራ ይኽእል እዩ። ነቲ ዝኒሄ ፀገምና እውን ክፈትሖ ይኽእል እዩ። ኣደዳ ፀላእቲ ከይንኸውን ውሕሉል ብዝኾነ መንገዲ እንተተኣልዩ እቲ ሕዚ ዝኸይድ ዝኒሄ እንደናይ ዝኣክል ተረባሕቲ ክንከውን ከም እንኽእል ኦፖርቹኒቲ እውን እዩ ዝብል እምነት ኣለኒ። ጀነራል ዘነበ ምስ ከደ ንዓኻ ኣይንደልየካን ዝብልሉ ሓደ ማለት ካብቶም ኣዘዝቲ ሓደ እዩ። ከመይ ገይሮም ከምኡ ክብሉ ይኽእሉ ዝብል ጥርጣረ ናብ ድንጋፀ ክእቱ ይኽእል እዩ። ኖርወይ እውን ክኸድ ከሎ ከምኡ ኣይንደልየካ እንድሕር ተባሂሉ ናብ ድንጋፀ ክእቱ ይኽእል እዩ። ነገር ግን ዝምልከቶም ኣካላት ከዘራረብ ሞኪረ ነይረ። ኣብዚኡ እቶም 100 ዝብለኩም ዘለኹ ከቢቦም ዘለዉ፣ ከቢቦም ማን ብሙሉእ ኣይኮነን፣ ብዓሪድ ከባቢ ኣብቲ ናይ እንዳ ገባራት ከባቢ ከም ዘለዉ እዮም ነጊሮምኒ። 12 ሰዓት ከባቢ ከም ዝመፁ፣ መስካዕ ሕዚ ኣብኡ ከም ዘለዉ፣ ነገር ግን ኣብ ክትትል ከም ዘለውን መራሕቲ ንቡር እንድዩ፣ ሰብ ክጭነቕ ንቡር እዩ ከምዚ ዓይነት ነገር ክሰምዕ ከሎ። ነገር ግን መራሕቲ ይፈልጥዎ እዮም። እቶም መራሕቲ ከዓ ተረጋጊዖም ክኸዱ ዝረኣየ ብዙሕ ፀገም ከምፅእ ዝኽእል ከም ዘይኮነ፣ ምናልባሽ እውን ንካሊእ ግዳጅ እውን ክኸውን ይኽእል እዩ። ባዕሎም እቶም መራሕቲ ዝኣዘዝዎ ግዳጅ እውን ክኸውን ይኽእል እዩ። ስለዚ ብዙሕ ዘይምጭንናቕ ከድሊ እዩ ዝብል እምነት ኣለኒ። ክቡራት ተኸታተልቲ፣ ከም ትሰምዑ ዘለኹም ከምቲ ሃይለ ዝብለና ዘሎ ሕዚ እውን ህዝቢ ክጭነቕ የብሉን። እዚ ነገር እዚ ሕዚ እውን በቶም ላዕለዎት ኣመራርሓ ዝተኣዘዘ ነገር ግዳጅ ክኸውን ይኽእል እዩ ዝብል ሓደ ኣንፈት ተዋሂቡ ኣሎ። እንተኾነ ግን ሕዚ እውን ኣብ መቐለ ምንም ከም ዘየሎ ክነግረኩም ይደሊ ማለት እዩ። ክቡራት ተኸታተልተይ፣ እስኪ ንቐፅል። ሕዚ ከዓ ሓደ መደንገፂ ዝኾነ ዜና ተሰሚዑ ኣሎ። ኣብ ሽረ መሕዘኒ ዝኾነ ዜና እዩ ተፈጢሩ። ሓደ ተኣራሚ ንሓደ ኣባል ፖሊስ ቀቲሉ እናተባሃለ እዩ። እስኪ ናብኡ ከሕልፈኩም። መሕዘኒ ተግባር ኣብ ከተማ ሽረ ተፈጺሙ። ሎሚ 25 ሕዳር 2018 ዓመተ ምህረት ከባቢ ሰዓት 5 ናይ ቀትሪ ሓደ ተሃናጺ ሕጊ ኣብ ቤት ህንጸት ሽረ ንሓደ ኣባል ፖሊስ ወቒዑ ከም ዝቐተሎ ተፈሊጡ። እቲ ኣባል ፖሊስ ናብ ሆስፒታል ስሑል ሽረ ምስ ኸደ ከም ዝዓረፈ እዩ ዝተሓበረ። ከም ሓበሬታ ወልደ ምህረት ገዛኢ። ክቡራት ተኸታተልቲ እሞ ከም ትሰምዕዎ ዘለኹም ኣብ ሽረ ዝተፈጸመ ሓደ መነወር ዝኾነ ተግባር ኣሎ። ሓደ ተኣራሚ ወይ ከዓ እሱር ዝነበረ ንሓደ ኣባል ፖሊስ ወቒዑ ከም ዝቐተሎን እቲ ኣባል ፖሊስ ድማ ናብ ሆስፒታል ድሕሪ ምእታዉ ሽዑ ህይወቱ ከም ዝሓለፈን እዩ እናተነገረ ዝርከብ። ኣብ ሰዓት እዚ ኣብ ትግራይ ዝፍጠር ዘሎ ናይ ሕጊ ኣልቦ ናይ ምዃን ዓይነት ነገራት፣ ብጣዕሚ ሕማቕ ዝኾኑ ወንጀላት ናይ ምብርኻት ዓይነት ነገራት ናይዚ ሕማቕ ግዜ ዘለናሉ ውፅኢት እዩ እሞ ሕዚ እውን ኩላትና ወንጀል ንፀየፍ ክብለኩም ይደሊ። ክቡራት ተኸታተልቲ፣ እስኪ ንቐፅል። ሕዚ ኸ ናብቲ ብጣዕሚ መዘራረቢ ኮይኑ ዘሎ ጀነራል ታደሰ ወረደ መፈራርሒ ይበፅሐኒ ኣሎ እሞ፣ ይበፅሐኒ ኣሎ እዩ፣ ካብ ስልጣነይ ክወርድ ይኽእል እየ ኢሎም ዝብል ሓደ ዜና ወፂኡ ኣሎ እሞ እስኪ ናብኡ ከሕልፈኩም እሞ ገለ ኸዓ ክንብል ኢና። በአሁኑ ሰዓት ሰበር ዜና ተሰምቷል። ጀነራል ታደሰ ወረደ ዛቻና ማስፈራሪያ እየደረሰብኝ ስለሆነ ስልጣኔን እለቃለሁ አሉ። አሁን ከወደ መቀሌ እየወጡ ባሉ መረጃዎች ጀነራል ታደሰ ወረደ አጣብቂኝ ውስጥ እንደገቡ ተገልጿል። የትግራይ ጊዜያዊ አስተዳደር ፕሬዝዳንት የሆኑት ጀነራል ታደሰ ወረደ በተደጋጋሚ ማስፈራሪያዎችና ዛቻዎች እየደረሱባቸው እንደሆነ ገልጸዋል። በዚህም የተነሳ ስልጣኔን ለመልቀቅ ተገድጃለሁ ማለታቸው ተሰምቷል። ክቡራት ተኸታተልቲ እሞ ከም ትሰምዕዎ ዘለኹም እዚ ነገር እዚ ሓቂ ድዩ ሓሶት ብርግጽ ዝተረጋገጸ ነገር ኣይኮነን። ግዜ ዝምልሶ ነገር ክኸውን እዩ። ኣብ ሰዓት እዚ ግን ብጣዕሚ ዘራግብዎ ዘለዉ እቶም ኢትዮጵያውያን ዜና ዝሰርሑ ሰባት ማለት እዩ። ክቡራት ተኸታተልቲ፣ እቲ ነገር ንሱ ክንደየናይ ሓቂ እዩ ዝብል ከዓ ሕዚ እውን ግዜ ክምልሶ እዩ። እስኪ ንቐጽል። ክቡራት ተኸታተልቲ እሞ እስኪ ሕዚ ከዓ ናብቲ ናይ መወዳእታ ብጣዕሚ መሕዘኒ ዝኾነ ዜና ከሕልፈኩም ከለኹ ተመዛበልቲ ምዕራብ ትግራይ ኣብ ሱዳን ኦምራኩባ ኣብ ተነድባ ዝበሃል ከባቢ ዝነበሩ ሕዚ እውን ሓያል ዝኾነ ባርዕ ሓዊ ኣጋጢሞም እናተባህለ እዩ። በብግዚኡ ባርዕ ሓዊ ኣብ ኩሉ ዓይነት መዓስከራት ክበጽሕ ንሰምዖ ኣለና፣ ንሪኦ ኣለና እሞ እዚ ነገር እዚ ማዕረ ክንደየናይ ከቢድ ከም ዝኾነ ሕዚ እውን ንማንም ክትሕብረሉ ኣይትኽእልን። ምኽንያቱ ህዝብና ንኣስታት ከባቢ 6 ዓመት ዝኣክል ኣብ ስቓይ እዩ ዘሎ። ኣብ ሰዓት እዚ ሕዚ እውን ምንም ዓይነት መፍትሒ ከይረኸበ ኣብ ሰዓት እዚ ኣብ ሓሳረ መከራ ዝኾነ ናይ ስደት ኑሮ እዩ ዝርከብ። እዚ ነገር እዚ ሕዚ እውን ብጣዕሚ ዘሕዝነካ ነገር እንታይ ድዩ? ኣብ ሰዓት እዚ ኣብ ክንዲ ኣብቲ ህዝቢ ወሪዱ ዘሎ ስቓይ ንምቅላል ዝምክሩ እቶም መራሕትና ነንባዕሎም ወንበረይ ወንበርካ ስልጣነይ ስልጣንካ ከብሉ ነንባዕሎም ክማጨኸሩ ክመናጨቱ ከለዉ ምርኣይ ካብዚ ብላዕሊ ዘሕዝን ነገር የለን። እሞ ክቡራት ተኸታተልቲ፣ ኩላትና ሕዚ እውን ነዚ ነገር እዚ ድምፂ ኮይና ፅዕንቶ ፈጢርና ብዙሕ ዓይነት ነገራት ንክንሰርሕ ከምኡ ድማ ነቲ ዝተፀገመ ማሕበረሰብና በብንኽእሎ ዓቕምና ክንሕግዝ ይግበአና ክብለኩም ይደሊ። ክቡራት ተኸታተልቲ፣ እንተ ኣነ ግን ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው እንተፈቲኹሞ ከዓ ሳብስክራይብ እና ላይክ ምግባር ከይትርስዑ ክቡራት ተኸታተልቲ። ሰላም።